شعبية وريروني زبل أويات أبي أحمد بعلوني أولو منسترات وني أولو أمباسادرات وني أولو ناي عفار مرحتينا زبهالو مثلني أبي أحمد وني أولو تمال بمحرن يخنا قروبا موكرنا نيرنا شعبية بجنبار بري وريرنلو زبل أول 4 مجمريا يلو يورنا له نعتل على فلي حيلي نعتل على من سي عفار كلها تمام من بوريلو زلا أول 4 بتئزاز أبي أحمد أبناء تجراي جونوسايدا وكينات اتيو زودهم مناسي عفار من يتحتاتيو هزو عفار زي حتت كغل الله أول 4 تي زودهم مناسي من يحتات الله أب تجراي أتيهم تودو زحاتيهم كاو عفار ناتور زوقع زنبرة صلاعي نمبرار سراويت تجراي سوسن أتيهم زنبرة وني في الذي أما أخل هزبي كوينهم يمتوكس نيرهم ناي شعبي ناي إثيوبيان شعبيان ناي إثيوبيان إيرتران سراويت أتون تستار تجراي زواج زنبرة أما أخل هزبي عفار كوينهم يمزواجو نيرهم أفتخوينا تنسو أبزي إتوهم كمتو أبوتات عفار شعون زولو زنبرو تجراي أيانا أيا ما أجرنا أيا هزب تجراي موقع أجباب يولوا خمس نور سميعهم تزخون بعل أول 4 شعو إذا كل من سي استود أنا عفر قليل يكونن تخبار مسواتنا زغفلته تجراي مخانا إنبر أب عفرون قليل من سي يكونن من سي عفر بتجراي آتي مويتو حجي عندنا ناب إيرترا آتي دما من سي عفر نمودا أول 4 تلعل من سي عفر يبلل أبي أحمد وانت لعل من سي عفار يبلل اتبحرنا عفار يبلوه تا رياليتي أب حلنا زلاق توصخ لاغن عفار زبهال يلن تبحرنا يولو ايوه عيبلو أبار الله قمرا نقرنا هزو عفار نمودا هزو عفار أب زي ملكوتا آتي مسوعتنا نخفل نمقبار زقور وزلو مخانهم عفار ناتي لسل زحسب أنا حجز جمركو يكونن أفتت صعصع هنات أوان عفار تجراين حديو أول 4 نهزو عفار زقلص أيكونن سلازي هزو عفار حزون انتخونه أو قوني حاوكا هزو تجراي تسلف إلنا إنا نسبخ نيرنا نحتت نيرنا حزي عفار ززولدهم ناوكيرات كأتو مسي إرترا خواقع بقى تورير اللغي ولا الأول 4 زي أباي زوي تلوخ أبي أحمد يا مغنيات أبي أحمد ون أبزخون يكون أخيبا نصوب زأكوه يكون منستراتو زأكوه أو وصاون تخوين امباسادراتو زأكوه إرتراتو ورن الله زبل حجي بفلا يلمكنا صع بزخون من قدي يخدو والله إرترا أتوتن نحنا ون الرقاقيتنا ينا نزارب زلنا إرترا أتوتن سراويت عفارقن آتيلو أقوقمة آتيلو سراويت عفار سلازاتوه أقوقمة سلازاتوه ناي إرترا سراويتي مصين نزلو يلو عويات مؤواي من إساي عفار بزي كونه سلحيت بزي كونه كالكوليشن عبزي يأتوا آتيو واقا نخفل زخور زلو يمالت زي بدن بي أستوعي لكم كتري ويقبا بفلاي ناي عفار من أساي بتنكول أبي أحمد تمزا سلطنهم زلو فقودة برشولوكون كاليين أو زيت مالون نريئكم نيرنا ساتهم كأتيهم واقا مخفالهم يترفون عفار قنب زي يأتوا آتيو واقا خي يخفل انت خونه كام مريتنا وصلنا سراويت إثيوبيا زي تتصوع خاطيولن صوعي زوتو انت خوين أول 4 بيت مغري ناي عفار زي وسنة كأتيولن إلكم كتوصنوا لكم أقول تقراين أقول إرتران كتسلفوا لكم تزي كوينو جن بناي أبي أحمد تنقل من إسي عفار ندقنا خودا أنت غيرو أوريدي تازدلي وان سومتا تبحرون ناي ولو تمريت عفار ون ناي ولو ولو أورمو تاخ قورو خمز دليو
ኦረዲ ብደንብ ክትሓስቡ ይግባአኩም እቲ ጉዳይ ከቢድ እዩ ከምቲ ሕዚ ንሪኦ ዘለና ስኢሉ ከም ዘረባ ብዘረባ ብሸለልትነት ዝሕለፍ ነገር ኣይኮነን ንዓፋር ሙሉእ ብምሉእ ከጥፍዎ እዩ ዓፋር ኣብ ጅቡቲ ኣሎ ኣብ ኤርትራ ኣሎ እቲ ዝበዝሕ ግን ኣብ ኢትዮጵያ እዩ ዘሎ ናይ ኢትዮጵያ ዓፋር 2 ሚልዮን እንተኮይኑ 2 ሚልዮን ህዝቢ ብጥሜት ብኩናት ብስደት ብስእነት ሕክምና ክውድእዎ እዮም ተዝተረፈ መንእሰይ ጥዑይ መንእሰይ ናብ ኩናት እትዮም ክውድእዎ እዮም ኩናት ኤርትራ ኣተነሎ ኢሉ ኤርትራ ሰራዊት ዘይእተወ እንዳሃለወ ኤርትራ ወሪራት እንኢሉ መንእሰይ ዓፋር ኣላዓኢሉ ምስሓቱ እንተዋጊእዎ ብክልቲኡ ወገን ዝዋግኡ ዓፋር እዮም ሕዋት እዮም ክዋግኡ ነንባዕሎም ወዋጊኡ ዓፋር ከዋድኦም እዩ ንምንታይ ዓፋር ክቕነስ በዝሒ ህዝቡ ክቕንስ እዮም ዝደልይዎ ካ ክገብሩ ከም ዝደልዩ ይትረፍደን ዓፋር ንትግራይ እውን ኮነ ሃና እዮም ዝብልዋ ዘሎ ብደንቢ ክንሪኦ ኢና ፅንሒልና መርትዖታት እውን ኣለውና ግን ሰራዊት ዓፋር ይኣትዩ እምበር ሰራዊት ኤርትራ ኣይኮነን ሰራዊት ዓፋር ከዓ ንዓፋር ነፃ ከውፅእ እምበር ንዓፋር ክወርር ኣይኽእልን ንእሽተይ ቪድዮ ላ ኣወል ስዒድ ዝሰርሓ እዚኣ ክሪአኩም ኣብ ኬላታት ዘስፈሮም ፍሉይ ሓይልን ምልሻን ዘይኮነ ነቲ ብእዝታት ዝቆመ ሰራዊት ጁላ ክገጥመሉ ዝኽእል ቁመና ይወዲኑ ዘሎ ነዚ ዝተገንዘቡ ሓለፍቲ ፀጥታን ፖሊስን ኣብ ናይ ፌስቡክ ገጻቶም ክጥቅዕዎ ዝቐነዩ ፅሑፋት መርኣያ ኣትዮሞ ዘለዉ ራዕዲ ዘመላኽት እዩ ራዕዲ ሓቂ እዩ ሓያል ራዕዲ እኒአብ ኢትዮጵያ ማሕበራዊ ሚድያ ተጥለቕሊቑ እዩ ኤርትራ ወረረትና እዩ ዝብል ዝኩሉ ዝረኣኹሞ ሰራዊት እዚኦ ሓደ ግንባር እዩ ባይዘ ወይ ናይ ዓፋር ሰራዊት እዩ ናይ ጉግመ ሰራዊት እዩ ሓጂ ኢብራሂም ኣነ ዛሪበዮ ነይረ ኣብ ቀረባ እውን ክነቕርቦ ኢና ኣብ ቀረባ ክነቕርቦ ኢና ኢንተርቪው ክንገብረሉ ኢና ሓጂ ኢብራሂም እስማን ናይ እጉግመ ሰራዊት መራሒ እዩ ኣብ ሓፂር እዋን ክንድዚ ዝኣክል ሰራዊት ኣዳልዮም ተኣምራት እዩ ፎቶኹም ፀላእኹም ንሰራዊት ዓፋር ጥራሕ ከሽንፈ ይኽእልን ትብኡ ዝኒአ ክልተ እዝ ኣለዉ ዓፋር ናይ ኢትዮጵያ ሰራዊት ክልተ እዝ ሰራዊት ተጠርኒፉ ነቲ ሰራዊት እዚ ከሽንፎ ይኽእል ትረፍደ ክልተ እዝ ካሊእ እውን ኣምፅኡ ክስዕሮ ይኽእል ኣብ ካልኦት ከባቢታት ዘለዉ ከየምፅእ ብኦሮምያ ዘሎ ካሊእ እዩ ካሊእ ፈተና ኣለዎ ብጋምቤላ ዘለኹም ብቤንሻንጉል ዘለኹም ኣምሓራ ዘለኹም ትግራይ ኣሰይፍኒሃ ሕዚ ነዚኣ እውን ብናይ ባዕላ ሰባት ገይሩ ይሕምስ ኣሎ ካሊእ እውን ይብልዎ ኣለዉ እቲ ተንኮሎም እንታይ ማለት ምዃኑ እቲ ናይ ምስፍሕፋሕ ድሌቶም እንታይ ማለት ምዃኑ ብደንቢ ክትርእይዎ ኢኹም ኣብ ሰሙን ዝቐነየ ዕግርግር ናይ ፌስቡክን ናይ ካልኦት ናይ ማሕበራዊ ሚድያ ፕላትፎርምታትን ግን ነዚ ሰራዊት እዚ ሪኦም እዮም ትሕዚ ዝረኣኹሞ ሰራዊት ሪኦም እዮም ትሕዚ ዝረኣኹሞ ሰራዊት ከዓ ናይ ዓፋር ሰራዊት ይበሃል ሰራዊት ዓፋር ክንዱእ ዝኣክል እንተድንጊፅዎም ንትግራይ እንተነኽኡ ንኤርትራ እንተነኽኡ ንኻሊእ ኣብቲ ፅምዶ ውሽጢ ዘሎ ሓይል እንተነኽኡ እንታይ ክኾን ከም ዝኽእል ራእዩ እዚ ጠርንፍዎ ምስ ናይ ትግራይ ምስ ናይ ኤርትራ ሓይል ክገብራ ይኽእል ዳ ኣብዪ ኣሕመድ ክንዱእ ዝኣክል ዝሓስብ ኣብ ትግራይ የድሊ ብኤርትራ ወገን ዘሎ እንድሕር ተፈቲሑ ብፅምዶ ኣብዪ ኣሕመድ መሬትና ክነምልስ ከለናስ ዓቕሚ ረኺቡ ተመለሱ ክብለና ይኽእል ዶ ቀውዕ ሓሊፉ ኣሎ ሕዚ ሓጋይ ንኣቱ ኣለና ተከዘ እውን ሕዚ ብደንቢ ዝወረደ እዩ ጨፋዕ ቢልካ እያ ተሓልፍ ሩባ እያ ሕዚ ተከዘ ማለት ብደንቢ ስለ ዝፈልጦ ብኣካል እውን ስለ ዝፈልጦ እየ ዝዛረብ ዘሎ ጥሪ እንዲ ዝመፅእ ዘሎ ኣብ ጥሪ ተከዘ ከምድላይ ቆሪፅካ እየተሓልፍ ሩባ እዩ ተከዘ ኣይኮነን ሕዚ ተድልድል እንተተወቅዐኸ ዝብል ኣብ ሕልናይ ስለ ዝነበረ እየ ዝዛረብ ዘሎ ክረምቲ እንተኮይኑ እሞ ንሓዞ ምዕራብ ትግራይ እንተተባሂሉ ዝኾነ ነገር እንተኾነኸ ተጋጠመኸ ክገጥም እየ እንተበለኸ እንተገጠመኸ ዓሞ ድልድል እንተቆረፀኸ
ሳፕላይና በበይ ይኸውን ከመይ ይኸውን ዝብል ትምስ ኤርትራ ሰላም ኩሉ ግዜ ዘድልየና ምዃኑ ብደንብ ምሕሳብ የድሊ ምስ ኤርትራ ሰላም እንተኮይኑ ኣብ ዝኾነ ይኹን እዋን መሬትና ክወሩ ከም ዘይኽእሉ እዞም ሓይልታት እዚኦም ብተግባር ምርጋፅ ይከኣል እዩ ስለዚ ስግኣቶም ናይ ሰሙን ግን ከምቲ ዝረኣኹሞ ሓያል ሰራዊት ዓፋር ሓያል ቁፅር ዘለዎ ሰራዊት ዓፋር ናብ ዓፋር ኣት ስለ ዘሎ እዩ ሕዚ ናብ ዓፋር ስለ ዝኣተወ ደኣ እሞ እንታይ የስግኦም እንድሕር ናይ ዓፋር ሰራዊት ንዓፋር ጠጠው ዝበለ እንድሕር ኮይኑ ንዓፋር ዝቆመ እንተኮይኑ ኣወል ኣርባ እንታይ የስግኦ ክትብሉ ትኽእሉ እዩ ኣወል ኣርባ እኮ ኣብይ ኣሕመድ ማለት ኣወል ኣርባ ማለት ናይ ኣብይ ኣሕመድ ልኡኽ ናይ ኣብይ ኣሕመድ ባንዳ ማለት እዩ ስኳዴላ በልዎ ተደልዩ ትኩስ ይሓፍሰሉ እንተደልዩ ቀዝቃዛ ይሓፍሰሉ ከም ድላይ ገይሩ ዘንቀሳቅሶ ከም ድላይ ገይሩ ዝልእኾ ሰብ እዩ ኣወል ኣርባ ማለት ንሱ እዩ ተዕግርግር እታ ኣውያት ቃለ ምሕተት እውን ገይሩ ኣሎ ቀረባ መዓልቲ ቀዚዩ በቃ ማይ ዝወቕዓ በጊዕ ዝመስል ዝመፅእ ዘሎ ሓይሊ ስኡሉ ተራ ሓይሊ ኣይኮነን ተራ ሽፍታ ኣይኮነን ብቁፅሪ እውን በፅዋር እውን ብስልጠና እውን ዝደልደለ እዩ ካብ ኩሉ ላዕሊ ግን ሕልንኡ ህዝበይ ይውዳእ ኣሎ ህዝበይ ሓራ ከውፅእ ኢሉ ንመስዋእትነት ተዳለወ ተጋዳላ እዩ ተናይ ዓፋር እውን ስለዚ ፍሉይ ሓይሊ ዓፋር ክመርሶ ይኽእል ዶ ዓያሾ ይኮኑ እንቶም ፍሉይ ሓይሊ እውን ኣነ ዝመክሮም ሓትኩም እዮም መብዛሕትኡ ዓፋር ትግርኛ ስለ ዝሰምዕ ነቶም ትግርኛ ዘይሰምዑ አንቱም ትሰምዑ ንገርዎም ሰራዊት ዓፋር ናጽነት ህዝቢ ዓፋር ከረጋግጽ ዝወፀ ስለ ዝኾነ ተሓወሱ ናብኡ ናይ ኣወል ኣርባ ልኡኻት ኮንኩም ኣብ ዘይምጥፋእኹም ካብ ክትጠፍኡ ትዝመጽእ ዘሎ ማዕበል ስኢሉ ብተራ ነገር ዝምለስ ኣይኮነን ኣብይ ኣሕመድ ሙሉእ ሰራዊት ናብኡ እንተዘምፅእ እውን ክመልሶ ዝኽእል ኣይኮነን ካብ ክትጠፍኡ ምስኦም ክትሕወሱ ይሕሸኩም ሓደ ናጽነት ህዝብኩም ዘረጋግጽ ናይ ባዕልኩም ሰራዊት እዩ ክልተ ኣብይ ኣሕመድ ቃል ብቃል ኣባዱላ እኮ መኻሪ እዩ ዓፋር የላን ከነጭራሽ እኮ ኢሉኩ የላን ብስሩ የላን ዓፋር ትበሃል ከምኡ ኢሉ ኣባዱላ ወሎ ሰበይ እዩ ዘሎ ካበይ ናበይ እዮም ወሎን ቀይሕ ባሕርን ተራኺቦም ብስሩ እውን ቀይሕ ባሕሪ ነዊሕ ሕቐት ኣለዎ ናይ ካሊእ ዓዲ ናይ ካሊእ ሃገር ዋላ ይኹን እንተዝበሃል ነይሩ ግን ንሓና እንተዝብልዎ ንዓፋር ይቐርቦ ዓፋር የለን ዝበሉ ሰባት ግን ሊኢኹምኹም ህዝቢ ዓፋር እንዳጥፍኡ ብጥሜትን ብስእነት መድሓኒትን ዓፋር ማእኸል እቲ ኩናት ዓውዲ ኩናት ንምግባር ዝኸድዎ ዘለዉ ክያዶ ንስኹም ናይ ዓፋር መናእሰይ እንተዘይተረዲእኹሞ እሞ ነዚ ብኣግባቡ እንተዘይፈቲሕኹሞ ምስ ሰራዊት ዓፋር ተሰሊፍኩም ምስ እጉግመ ተሰሊፍኩም እንተዘይመሊስኩምሞ ነቲ ፀላኢ ውሽጥኹም ዝኒሀ እንተዘይውፅኹሞ ሽርሒ ኣወል ኣርባ ሒዛትኩም ምስ ህዝብኹም ያረሞቕ ክትብል ምክንያቱ ዓፋር የላን ዓፋር ዝበሃል የለን ዝብሉ ስለ ዝኾኑ ቶም ለኣኽትኹም ቶም ለኣኽቲ ኣወል ኣርባ ማለት ስለዚ ጥንቃቐ የድልዮ እዩ ኣስተውዒልኩም ክትከዱ ኣለኩም ዝብል ከቕምጥ